سلام زي خبركم تخاتلتي بين تي في نلوم سولس عصرت سلسته ميازيا زتدالو علتاو زينات تزلكم مصيلخو كموترو كساف فصامي مدباتنا نختكتاتلنا እንዳደምኩ በቀዳምነት አርእስተ ዜና ፕሬዝዳንት ኢሳያስ ዘሐለፈ ወርሒ ናብ ግብጺ ክበጽሕ ዘቕረቦ ጠለብ ግብጺ ናብ ካልእ እዋን አሰጋጊራቶ ባንክ ዓለም ንኢትዮጵያ ከይምውል ዳይሬክተር አህጉራዊ ትካል ንሰላም ጸዊዑ ግብጽን ሩሲያን ኣብ ጉዳይቲ ምስ ኢትዮጵያ ተፈጥሩ ዘሎ ምስሓብ ኣጠቃቅማ ናይል ተመያይጠን ታይዋን ብዙሓት ተሳፈርቲ ውግእ ቻይና ናብ ክልል ኣየር ጥሒሰን ከም ዝኣተዋ ከዚዛ ኣብ ገማግም ባሕሪ ጅቡቲ ጃልባ ብምግምጣላ ብውሕዱ 42 ስደተኛታት ከም ዝሞቱን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ፕሬዝዳንት ኢሳያስ ዝሓለፈ ወርሒ ናብ ግብጺ ክበጽሕ ዘቕረቦ ጠለብ ግብጺ ናብ ካልእ እዋን ኣሰጋጊራቶ ፕሬዝዳንት ኢሳያስ አፈወርቂ ኣብ ዝሓለፈ ወርሒ ናብ ግብጺ ንምብጻሕ ዘቕረቦ ጠለብ ብወገን ግብጺ ተቐባልነት ከም ዘይረኸበም ዲፕሎማስያውያን ምንጭታት ሓቢሮም እቲ ፕሬዝዳንት ብመንገድቶም ብ18 ሕዳር ናብ ግብጺ ምብጻሕ ዘካየዱ በሚኒስተር ዑስማን ሳልሕ አቶ የማነ ገብረአብን ዝምራሕ ልኡኽ ኣቢሉ ናብ ፕሬዝዳንት ግብጺ አብደል ፈታህ አልሲሲ ኣቢሉ ኣብ ዝለኣኹ ደብዳቤኡ ኣብ ወርሓት ለካቲት ወይ መጋቢት ናብታ ሃገር ንምብጻሕ ሓቲቱም እንተኾነ ፕሬዝዳንት አብደል ፈታህ አልሲሲ ኣብ ትእዋንቲ ኣብ ጽዑቕ ናይ ስራሕ መደባት ተጸሚዱ ከም ዝነበረ ብምጥቃስ ዑደት ፕሬዝዳንት ኢሳያስ ናብ ካልእ እዋን ክሰጋገር ዝብል ምላሽ ከም ዝሃቦም እቶም ነዚ ሓበሬታ ዝለኣኹ ዲፕሎማስያኛታት ጠቒሶም ፕሬዝዳንት ኢሳያስ ናብ ግብጺ ንምብጻሕ ዝሓተተሉ ዕላማ ብዛዕባቲ ምስ ኢትዮጵያ ተፈጢሩ ዘሎም ወጥሪ ንምህዳእ ብወገን ኤርትራ ክግበር ዝኽእል ኣበርክቶን ንምዝታይ ዘንቀደ ክኸውን ከም ዝኽእል ግምታት ይወሃብ ምስ ኢትዮጵያ ብከቢድ ምፍጣጥ ትርከብ ግብጺ ፖለቲካዊ ዲፕሎማስያውን ወታደራውያን ጸቕጢ ንምፍጣር ምስ ጎረባብቲ ኢትዮጵያ ዝኾነ ሃገራት ዝምድናታት ንምምዕራይ ተሰርሕ ከም ዘላ ዝግለጽ ኣቀዲማ ምስ ኢትዮጵያ ኣብ ምፍጣጥ ዝነበረት ኤርትራ ጽቡቕ ዝምድና ዝነበራ ግብጺ ኣብ ዝእዋን እዚ ንዝምድና ብዝያዳ ናብ ሱዳን ዝዛዝየ ኮይኑ ይርከብ ባንክ ዓለም ንኢትዮጵያ ከይምውል ዳይሬክተር አህጉራዊ ትካል ንሰላም ጸዊዑ ዳይሬክተር ናይቲ ወርልድ ፒስ ፋውንዴሽን ዝተባህለ አህጉራዊ ትካል አሌክስ ደዋል ኣብ ማዕከናት ዜና ፋይናንሻል ታይምስ ኣብ ዘቕረቦ ጽሑፍ ከቢድ ቁጠባዊ ቅልውላው አንጸላሊዋ ዘሎ ኢትዮጵያ ብዛዕባ ምወላህ ዝምልከት ጠለብ ኣብዚ ወርሒ እዚ ናብ ባንክ ዓለምን አህጉራዊ ማዕከን ገንዘብን ከም ዝቐረበት ብምዝኻር እዘን ፊናንሳት ትካላት ነጠለብ ኢትዮጵያ ከይቅበላ ተማሕጺኑ ኣብ ትግራይ በሰራዊት ኤርትራን ሚሊሻታትን አምሃራን ተደጊፉ ኩናት ዝካየድ ዘሎ መንግስቲ ኢትዮጵያ ኣብ ትካላት ንግዲ ፋብሪካታትን ማዕከላትን ሕክምናን ዘተኮረም ልምዓታዊ ጽላታት ከቢድ ዕንወት ከም ዝፈጸመ ዝውቀስ እቲ ዳይሬክተር በስም ልምዓታዊ መደባት ምወላ ይኹን ሓገዝ ክሓታ ቅኑዕ ከም ዘይኮነ ኣረዲኡ ተሸላሚ ስልማት ናይ ሰላም ኖቤል በዝኾነ ቀዳማይ ሚኒስተር አብይ አሕመድ ዝምራሕ መንግስቲ ኢትዮጵያ ኣብ ትግራይ ኣብ ዝካየድ ዘሎ ኩናት ነጥሜት ከም መሳርሒ ይጥቀመሉ ከም ዘሎ ሓያሉ ትካላት ይወቅሳየን ኢትዮጵያ በስም ልምዓታዊ መደባት ካብ ባንክ ዓለም አህጉራዊ ማዕከን ገንዘብን ቢልዮናት ዶላራት ልቃሕ ምወላን ካብ ዝረኽባ ቀዳሞት ሃገራት ኣፍሪቃ እያ ግብጽን ሩሲያን ኣብ ጉዳይቲ ምስ ኢትዮጵያ ተፈጢሩ ዘሎ ምስሓብ ኣጠቃቅማ ናይል ተመያይጠን ሩሲያ ኣብ መንጎ ግብጺ ሱዳንን ኢትዮጵያን ብዛዕባ ተፈጢሩ ዘሎ ምስሓብ ኣጠቃቅማ ናይል ብዝምልከት ንምዝራብ በሚኒስትሪ ጉዳያት ወጻኢ ሰርጌይ ላቭሮቭ ዝምራሕ ላዕለዋይ ልኡኽ መንግስቲ ናብ ካይሮ ልኢኹም ሚኒስተር ላቭሮቭ ብ12 ሚያዝያ ምስ ግብጻዊ መዘኑ ሳምሕ ሹክሪ ኣብ ካይሮ ኣብ ዝተራኸበሉ ሩሲያ ንግብጺ ሱዳንን ኢትዮጵያን ኣብ ዝስሓብ ዘሎ ኣጠቃቅማ ናይልን ምምላእ ማይ ዲጋን መሰል ሰለስተ ሃገራት ኣብ ዘውሕስ መፍትሒ ከም እተኣምን ኣስሚሩሉ ተፈጢሩን ዘሎ ምስሓብ ንምፍታሕ በመንጎኝነት ሕብረት ኣፍሪካ ዝካየድ ስሉሳዊ ዘተ እዘን ሃገራት ሩሲያ ከም እትድገፉን ሚኒስትሪ ላቭሮቭ ገሊጹ ንሱ በተወሳኺ ካልኦት ሃገራቱን ባይታ ነዘተ ኣብ ምጥጣሕ ኣበርክቶ ክህልውን ከም ዝኽእል ኣገንዚቡ ሱዳንን ግብጽን ኣብቲ ምስ ኢትዮጵያ ዘሰሓበን ዘሎ ጉዳይ ኣሜሪካ ሕብረት ኤውሮጳን ሕቡራት ሃገራት በመንጎኝነት ክሳተፋየን ዝሓታ
ኢትዮጵያ ድማ በንጻሩ በመንጎኝነት ሕብረት አፍሪካ ዝካየድ ስሉሳዊ ዘተ ክቕጽል ትጠልብ ሩስያ ዝኾነ ዕድመ ስለ ዘይቀረበላ ምስ ሕብረት አፍሪካ ይኹን አሜሪካ ሕብረት ኤውሮፓን ሕብረት ሃገራትን ብምዃን ኣብ ሽምግልና አብርክቶ ከም ዘህልዋ ሚኒስተር ላቭሮቭ ኣብ ዝሃቦ ጋዜጣዊ መግለጺ ኣፍሊጡም ላዕለዋይ ልኡኽ ሩስያ ኣብ ግብጺ ኣብ ዝጸንሐሉ ምስ ፕሬዝዳንት ዓብደልፈታሕ አልሲሲ ብምርኻብ ኣብ መንጎ ክልቴን ሃገራት ብዛዕባ ዝህሉ ምትሕጋዝ ዝተፈላለዩ ዞባዊ ጉዳያትን ብምትኳር ተመያይጡ ታይዋን ብዙሓት ነፈርቲ ውግእ ቻይና ናብ ክልል ኣየር ጥሒሰን ከም ዝኣተዋ ከሲሳ እቲ ብሚኒስትሪ ምክልኻል ታይዋን ዝተወሃበ መግለጺ እተን ክልል ኣየር ታይዋን ጥሒሰን ዝኣተዋ ነፈርቲ ውግእ ቻይና 25 ከም ዝኾናን ካብአን ኒውክሌር ዘጻና ነፈርቲ ውግእን ከም ዝርከብዎን ይሕብር ነፈርቲ ውግእ ቻይና ንክልል ኣየር ታይዋን ጥሒሰን ኣቴን ክበሃላ እዚ ናይ መጀመርታ እኳ እንተዘይኮነም ከነዚ ዝበዝሓ ነፈርቲ ኣብ ሓደ እዋን ናብ ክልል ኣየር ታይዋን ኣቴን ክበሃል ግን ናይ መጀመርታ ግዜ እዩ እዚ ሃንደበታዊ ዝተባሃለ ምብራር ጭፍራ ነፈርቲ ውግእ ቻይና ኣሜሪካ ቻይና ነቲ ኣብ ልዕሊ ታይዋን ተርእዩላ ዘሎ ተተናኳሊ ባህሪ መጠንቀቕታ ምስ ሃበትሉ እዩ ዝካየድ ዘሎ ቻይና ንታይዋን ከም ሓንቲ ካባ ዝተፈንጨለት ዞባ እያ እትሪኣ እንተኾነ ዲሞክራሲያዊት ታይዋን ንነብሳ ከም ሓንቲ ሉላዊት ሃገር እያ እትስይማ ታይዋን ኣብ ዝሃበቶ መግለጺ እተን ክልል ኣየር ጥሒሰን ዝበለተን ነፈርቲ ውግእ ቻይና 18 ናይ ውግእ ነፈርቲ 4 ከቢድ ቡምባ ዝጸናም 2 ጸረ ሳብማሪን ዝዓጠቃን ሓንቲ ቅድመ መጠንቀቕታ እትብ ነፋሪትን ምዃነን ገሊጻ ሚኒስትሪ ምክልኻል ታይዋን ነተን ክልል ኣየር ታይዋን ጥሒሰን ዝበለን ነፈርቲ ውግእ ቻይና ንምምላስ ንሶሙን ጭፍራ ነፈርቲ ከም ዘበገሱን ሚሳኤላት ጻዊሎም ከም ዝነበሩ ሓቢሩ ሓላፊ ጉዳያት ወጻኢ ኣሜሪካ አንቶኒ ብሊንከን ቻይና ኣብ ልዕሊ ታይዋን ተርእዮ ዘላ ተተናኳለ ባህሪ መጠንቀቕታ ምስ ሃበሉ ድሕሪ ሓደ መዓልቲ እያ ታይዋን ነፈርቲ ውግእ ቻይና ንክልል ኣየር ጥሒሰን ከም ዝኣተዋ ገሊጻ አንቶኒ ብሊንከን ምስ ማዕከን ዜና ኤንቢሲ ኣብ ዝገበሮ ቃለ መሕትት ኣሜሪካ ታይዋን ነብሳ ክትከላኸል እትኽእል ኩሉ መደያዊ ምድጋፍ ከም እተገብረላ ብምግላጽ ዝኾነ ብሓይሊ ኣብ ልዕሊ ታይዋን ዝፍጸም ነገር ከዓ መዘዙ ከም ዝዓቢ እዩ ብዘይቀጥታዊ መንገዲ ንቻይና ኣጠንቂቖም ተንተንቲ ፖለቲካ ታይዋን በቁርብ ሉላዊት ሃገር ናብ እትኾነሉ ትቀራረብ ምህላዋ ብምግላጽ እዚ ኣብ ልዕሊ መንግስቲ ቻይና ዓቢ ሻውለት ፈጢሩ ምህላው እዮም ዝገልጹ መንግስቲ ቻይና ኣብ ልዕሊ ፕሬዝዳንት ታይዋን ጻይ ኢንግዊን ጸቕጢ ክግበሩን ታይዋን ካብ ቻይና ክትፍለ ካብ ዘይደልዩ ወገናት ሕቶታት ከም ዝቐረበሉ እቶም ተንተንቲ ይገልጹ ፕሬዝዳንት ታይዋን ጻይ ኢንግዊን ብወገና ታይዋን ናጽነታ ዝኣወጀትን ሉላዊት ሃገራትን ምዃናያ ትገልጽ ታይዋን ናይ ርእሳ ቅዋምን ሰራዊትን ዘለዋን በዲሞክራሲያዊ አገባብ መርሃታ ዝመረጸተን ሃገር ምዃናያ እታ ፕሬዝዳንት እትሕብር ኣብ ገማግም ባሕሪ ጅቡቲ ጃልባ ብምግምጣላ ብውሕዱ 42 ስደተኛታት ሞይቶም እታ ጃልባ በዘይ ሕጋውያን ኣስገርቲ ትምራሕ ዝነበረት ምዃና ዝገልጽ ትትካል ኣብ የመን ዘሎ ኩናት ሰጊዮም ናብ ጅቡቲ ዝሰግሩ ዝነበሩ 60 ስደተኛታት ሒዛ ምንባር ሓቢሩ ምኽንያት ምግምጣል እታ ጃልባን መንነት ናይቶም ስደተኛታት ግን ዛጊታ ኣይትፈልጠን ዘሎ IOM ሕጂውን ኣብ ወሽመጥ ዓረብ ስራሕ ንምርካብ ኢሎም ኣዝዮም ሓደገኛ መንገዲ ዝጥቀሙ ኣፍሪካውያን መንእስያት ኩነታቶም ከም ዘሻቐሉ ገሊጹሎም ብምኽንያት ለበዳ ኮሮና ቫይረስ ዶብ ብዙሓት ሃገራት ተዓጽዩ ብምህላው ብዙሓት ናብ ሃገሮም ክምለሱ ይግደዱ ከም ዘለውን ኣዘኻኺሩ ካብዚ ብዝብገስ ኣሽሓት ስደተኛታት ኣብ የመን ከም ዘለውን ኣብ ኣዝዩ ሓደገኛ ኩነታት ይነብሩን ኣሰጋገርቲ ብኣስገዳድ ናብ ሃገሮም ከም ዝመልስዎምን እትትካል ሓቢሩ በዚ መስመር ብኣሽሓት ዝቑጸሩ ኢትዮጵያውያን ዝርከቦም ስደተኛታት ናብታ ብኩናት ሓድሕድ እትሕመስ ዘላ የመን ከም ዝሰግሩ ይፍለጥ ኣብ ዝቐረባ ዓመታት ብዓሰርታት ኣሽሓት ዝቑጸሩ ኢትዮጵያውያን ኣብቲ ኩነታት ናይ የመን ተዓጊቶም ኣብ ጸገም ኣትዮም ህንባሮም ይዝከር እቶም ስደተኛታት ናብ ስዑድ ዓረብ እትርከብን ሃገራት ማእከላይ ምብራቕ ንምእታውዮም ንየመን ከም መሰጋገሪ ዝጥቀሙላ ኣብ ዝሓለፈ ወርሒ ኣስገርቲ ንኣሳስ 80 ናብ የመን ዝሰግሩ ዝነበሩ ስደተኛታት ካብታ ተሰቒሎማ ዝነበሩ ጃልባ ናብ ባሕሪ ደፊኦም ድሕሪ ምውራዶም 27 ከም ዝጠሓሉ ትካል ዓለም ለኻዊ ፍልሰት IOM ሓቢሩ ነይሩ ዋላ እኳ በተደጋጋሚ ሓደጋታት ይጋጥም እንተሎ ናብ ጅቡቲ ናይ ዝኣትዉ ብዙሕ ስደተኛታት ግን ካብ መዓልቲ ናብ መዓልቲ ዝውስኽ ዘሎ ብመሰረት
ጸብጻብ IOM ኣብ ወርሒ መጋቢት ጥራይ 2343 ስደተኛታት ካብ የመን ናብ ጅቡቲ ኣትዮም እዮም። ምስቶም ኣብ ወርሒ ለካቲት ካብ የመን ናብ ጅቡቲ ዝኣተው 1900 ስደተኛታት ብምንጻር እቲ ቁጽሪ ብናህሪ ይውስኽ ከም ዘሎ እዩ ዘርኢ። እቶም ዝበዝሑ ካብ የመን ናብ ጅቡቲ ዝምለሱ ዘለዉ ስደተኛታት በቲ ኣብ የመን ዘለዉ ኩነታት ሰኪሖም ናብ ዓደም ዝምለሱ ዘለዉ ኢትዮጵያውያን ከምኡውን ሶማላውያን እዮም። ኣብዚ ሕጂ እዋን ብዓሰርታት ኣሽሓት ዝቑጸሩ ካብ ሃገራት ቀርኒ ኣፍሪቃ ንየመን ኣቋሪጾም ናብ ወሽመጥ ዓረብ ካኣቱ ዝሃቀኑ ስደተኛታት ኣብ የመን ከም ዝርከቡ እዩ ዝግለጽ። ብሰንኪቲ ኣብ የመን ዘሎ ኩናት ሓድሕድን ቁጠባዊ ቅልውላውን ዝበዝሑ ካብቶም ኣብ የመን ዝርከቡ ስደተኛታት ብዘይ ማይ፣ መግቢ፣ መጽለሊ፣ ሕክምናን ውሕስነት ጸጥታን ፈቆዱ ፋሒሎም ከም ዝርከቡ ጸብጻብ ትካል ዓለም ለኻዊ ፍልሰት የመልክት። እቶም ስደተኛታት ናብ ዓዶም ንኽምለሱ ነቶም ብዘይ ሕጋዊ ኣገባብ ናብ ጅቡቲ ዘብጽሖም ኣስገርቲ ሰባት ማዕለያ ዘይብሉ ገንዘብ ክኸፍሉ ከም ዝግደዱን ይገልጹ እዮም። ኣብ የመን ልዕሊ 6,000 ስደተኛታት ብገዛእ ፈቓዶም ንዓዶም ክምለሱ ተመዝጊቦም ከም ዘለዉ IOM ይሕብር። ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።